ከምዚ ገይሩ ዝረድእ ከማኻ ዝበለ የልቦን፣ ከምዚ ገይሩ ዝረድእ ከማኻ ዝበለ የልቦን፣ ከምዚ ገይሩ ዘበርትዕ ከማኻ ዝበለ የልቦን፣ ከምዚ ገይሩ። ይግብኣኒ እዩ ከመስግነካ ኣምላኸይ ስለ ዝግብኣካ፣ ይግብኣኒ እዩ ክውድሰካ እግዚኣብሔር ሓይለይ ስለ ዝኾንካ፣ ክብረካ ኣምላኸይ ስለ ዝግብኣካ፣ ይግብኣኒ እዩ ክውድሰካ እግዚኣብሔር ሓይለይ ስለ ዝኾንካ። ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ተመስገን ጎይታ ተመስገን፣ ጎይታ ተመስገን፣ ጎይታ ተመስገን። እወ ልዕል በል፣ ልዕል በል፣ ኣቦ ልዕል በል፣ ልዕል በል፣ ኣቦ ልዕል በል። ከማኻ ዝበለ የልቦን፣ ከምዚ ገይሩ በለ የልቦን፣ ከምዚ ገይሩ ዝድግፍ ከማኻ ዝበለ የልቦን፣ ከምዚ ገይሩ ዘበርትዕ ከማኻ ዝበለ የልቦን፣ ከምዚ ገይሩ ዘጽንዕ። ከመስግነካ ኣምላኸይ ስለ ዝግብኣካ፣ ኣንዩ ክውድሰካ እግዚኣብሔር ሓይለይ ስለ ዝኾንካ፣ ይግብኣኒ እዩ ከመስግነካ ስለ ዝግብኣካ፣ ይግብኣኒ እዩ ክውድሰካ እግዚኣብሔር ሓይለይ ዝኾንካ። ተመስገን ጎይታ ተመስገን፣ ተመስገን ተመስገን። ልዕል በል ኣቦ ልዕል በል፣ ልዕል በል ኣቦ ልዕል በል። ተባረኽ ኢየሱስ ተባረኽ፣ ተባረኽ ኢየሱስ ተባረኽ። ሃሌሉያ። ኣሕዋተይ፣ እንሓልፎ ዘበለ ኩሉ ክረድኣና ዝኽእል ኣምላኽ እዩ ንሱ። እንሓልፎ ዘበለ ኩሉ ክድግፈና ንሱ በይኑ እግዚኣብሔር ይመስገን። ኣብቲ ዘይጥዕም ኩነታት፣ ኩነታትና ቀይሩ፣ ንሱ ከምቲ ኣብ ቃሉ ዝብለና፣ ካብ ምዉት ኣንበሳ ይመስገን። ሃሌሉያ። ካብ በላዒ ብልዒ ምውፃእ ባህሪኻ ዝኾነ፣ እነሆ የመስግነካ ደጊመ ደጋጊመ። ካብ በላዒ ብልዒ ምውፃእ ባህሪኻ ዝኾነ፣ እነሆ የመስግነካ ደጊመ ደጋጊመ፣ እነሆ እባርኸካ ደጊመ ደጋጊመ። ይግብኣኒ እዩ ከመስግነካ ኣምላኸይ ስለ ዝግብኣካ፣ ይግብኣኒ እዩ ክውድሰካ እግዚኣብሔር ሓይለይ ስለ ዝኾንካ። ሃሌሉያ እውን ይግብኣኒ እዩ ከመስግነካ ኣምላኸይ ስለ ዝግብኣካ። ይግብኣኒ እዩ ክውድሰካ እግዚኣብሔር ሓይለይ ስለ ዝኾንካ። ሃሌሉያ። ይግብኣካ እዩ እግዚኣብሔር። ኣብቲ ዝጸለመተ ኩነታት እኳ ኣምላኸይ ሰናይ ምግባር ትኽእል ንስኻ ኢኻ። ንዓኻ ዝጨንቀካ ዘየለ፣ ዘይረአ እግዚኣብሔር ኣቦ፣ ዝጥመት ገለ ነገር ኣብ ዘይብሉ፣ ንስኻ ግን ድንቂ ነገር ትገብር ኣምላኽ ኢኻ። ኣብዚ እዋን እዚ እውን ጎይታ ኣነ ይጽሊ ኣለኹ። ኣብ ነፍሲ ወከፍ ቤት ኮይና ዝተፈላለየ ነገር ኩነታት እትሓልፍ ነፍሲ ብሽም የሱስ ምትንካፍ ይኹነላ። ሃሌሉያ። ኦ እግዚኣብሔር ስለ ኩሉ ነገር ተመስገን። ኦ እግዚኣብሔር ስለ ኩሉ ነገር ተመስገን። ኦ እግዚኣብሔር ስለ ኩሉ ነገር ተመስገን፣ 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 ጎይታ ተመስገን፣ ተመስገን። ሃሌሉያ፣ ተመስገን፣ ተመስገን፣ የሱስ ተመስገን። ወልዕል በል፣ ልዕል በል፣ ልዕል በል፣ ልዕል በል፣ ኣቦ ልዕል በል። ተባረኽ፣ ተባረኽ፣ የሱስ ጎይታ ተባረኽ፣ ተባረኽ፣ ጎይታ ተባረኽ። ደመና ተዘይተራእየ፣ ተመስገን፣ ተመስገን፣ ተመስገን። ንፋስ ተዘይነፈሰ፣ ተመስገን፣ ተመስገን፣ ተመስገን። ደበና ተዘይተራእየ፣ ተመስገን። ንፋስ ተዘይነፈሰ፣ ተመስገን፣ ተመስገን፣ ተመስገን። ነቲ ጎዳጉዲ ከመይ ጌርካ ማይ ከም ትመልኦ፣ ወብሩኽ ኣቦ ነቲ ጎዳጉዲ ከመይ ጌርካ ማይ ከም ትመልኦ፣ ኣይጭነቐሉን ወብሩኽ ኣቦ። ኦ እግዚኣብሔር ስለ ኩሉ ነገር ተመስገን። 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 ተመስገን፣ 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 ጎይታ ተመስገን። ተመስገን፣ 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 ጎይታ ተመስገን። ወልዕል በል፣ ልዕል፣ ጎይታ የሱስ፣ ልዕል በል፣ ልዕል በል፣ ኣቦ ልዕል በል። ተባረኽ፣ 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 የሱስ ተባረኽ። ኩነታትና ኣሕዋተይ ዝጸልመተ እንተመሰለ፣ እግዚኣብሔር ግና ኣብ ዙፋኑ ኣሎ ኣሕዋተይ። ሃሌሉያ። ኩነታት ጸልመተ፣ ተመስገን፣ ተመስገን። ሃሌሉያ። ተስፋታት እንተ ተቐብጸ፣ ተመስገን፣ ተመስገን፣ ተመስገን። እወ ኩነታት፣ ኩነታት እንተ ጸልመተ፣ ተመስገን፣ ተመስገን፣ ተመስገን። ተስፋታት እንተ ተቐብጸ፣ ተመስገን፣ ተመስገን፣ ተመስገን። ነቲ ኣጻጽምቲ ከመይ ጌርካ ህያው ከም ትገብሮ ንስኻ ትፈልጥ። ወብራጽምቲ ከመይ ጌርካ ህያው ከም ትገብሮ ንስኻ ትፈልጥ። ወብሩኽ ኣቦ፣ ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን። ኦ እግዚኣብሔር፣ ስለ ኩሉ ነገር ተመስገን፣ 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 ጎይታ ተመስገን፣ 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 የሱስ ተመስገን። እወ ተባረኽ፣ ተባረኽ እስከ በልዎ ኣሕዋተይ። ተባረኽ፣ ተባረኽ፣ የሱስ ተባረኽ። ልዕል፣ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ኣቦ ልዕል በል። ኣሕዋተይ፣ ነዚ ኣምላኽ እዚ ዝመስሎ ወላ ሓደ የለን። ኣብ ዝፋኑ ዘሎ፣ ኣብ ዝጸልመተ ኩነታት ነገራት ከዕሪ ዝኽእል፣ ነገራት ከጽብቕ ዝኽእል ኣምላኽ እግዚኣብሔር ይመስገን። ስለዚ በዚ ኣምላኽ እዚ ደስ ይበለና። ዝመስለካ የለን እግዚኣብሔር፣ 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 ዝመስለካ የለን ጎይታ የሱስ፣ ዝመስለካ የለን ጎይታ የሱስ፣ ዝመስለካ የለን ጎይታ የሱስ፣ ዝመስለካ የለን ጎይታ የሱስ። የለን፣ የለን ዝመሳሰለካ የለን። የሱስ ጎይታ። የለን፣ የለን ዝወዳደረካ። ሃሌሉያ። እግዚኣብሔር ከምቲ ስምካ ዓቢ ኢኻ፣ ዓቢ ኢኻ። እግዚኣብሔር ከምቲ ስምካ ሓያል ኢኻ። ኣቤት እወ፣ ሓያል ኢኻ፣ ሓያል ኢኻ። የለን፣ የለን፣ የለን ዝመሳሰለካ። ጎይታ የሱሰይ። የለን ዝመሳሰለካ። ሃሌሉያ። ዝመስሎ የለን። ዘገርም ኣምላኽ፣ ኣብ ኣሰራርሕኡ ዘደንቕ ኣምላኽ። በዚ ጎይታ ደስ ክብለና ይግባእ። እግዚኣብሔር ይመስገን። ተገሪመ፣ ኣነስ ተገሪመ ብግብርታትካ ኣምላኸይ፣ ተገሪመ፣ ተገሪመ፣ ኣነስ ተገሪመ ብግብርታትካ ኣምላኸይ፣ ተገሪመ። ሃሌሉያ። ተደኒቐ፣ ኣነስ ተደኒቐ ብግብርታትካ ኣምላኸይ፣ ተደኒቐ፣ ተገሪመ፣ ኣነስ ተገሪመ ብግብርታትካ ኣምላኸይ፣ ተገሪመ። ሃሌሉያ፣ የሱስ ጎይታ፣ ስራሕኻ መስተንክር ዝኾነ ተገርም ኣምላኽ ኢኻ። ብኣኻ ንሕጎስ ኣለና። ኣብ ህይወትና ተኣምር ትገብር፣ ድንቂ ነገር ትገብር፣ ከማኻ ዝበለ ወላ ሓደ የለን። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትገርመኒ። ሃሌሉያ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ትገርመኒ። ርእይ ኣቢለካስ ክምለስ ኢለ፣ ልበይ ሰሊብካዮ ምሳኻ። ካብ ጥዑም መዓር ጸባ፣ ካብ ቅዱስ ሽቶ፣ የሱስ ዝብሉኻስ፣ ርእይ ኣቢለካስ ክምለስ ኢለ፣ ውነይ መሲጥካዮ ምሳኻ ውዒለ። ካብ ጥዑም መዓር ጸባ፣ ካብ ጥዑም ሽቶ፣ የሱስ ክንደይ ትፍቱ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ። ተገሪመ፣ ኣነስ ተገሪመ ብግብርታትካ ኣምላኸይ፣ ተገሪመ፣ ተገሪመ፣ የሱስ ተገሪመ ብተግባራትካ ኣምላኸይ፣ ተገሪመ። ሃሌሉያ። ተደኒቐ፣ ኣነስ ተደኒቐ ብተግባራትካ ኣምላኸይ፣ ተገሪመ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። የሱስ ጎይታ፣ ኩሉ ግዜ ስራሕካ ገርመኒ። ሃሌሉያ። ኩሉ ግዜ ኢኻ ተገርመኒ፣ ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ሃሌሉያ። መስተድኸ ካብቲ ዘለኻዮ ኩነታት ከውፃካ ዝኽእል ድንቂ ዝገብር ኣምላኽ፣ ነዚ ኣምላኽ እዚ ዝመስሎ ወላ ሓደ የለን። ሃሌሉያ። ኣቦ፣ ንዓኻ እኮ ዝመስል ወላ ሓደ የለን። ንዓኻ ዝመስል እኮ ወላ ሓደ የለን ጎይታ። ሃሌሉያ። ኣነ የኽብረካ ኣለኹ የሱሰይ። ኣነ ልዕል የብለካ ኣቦ። ሃሌሉያ። ከማኻ ዝበለ ወላ ሓደ የለን። ንዓኻ ዝመሳስል ወላ ሓደ የለን። ሃሌሉያ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ብክርስቶስ ኢየሱስ ስም ቅዱሳን ከመይ ቀኒኹም? ሰላም ኣምላኽ ኣብ ልዕሌኹም፣ ኣብ ከባቢኹም፣ ኣብ ኣባይትኹም ይዕዘዝን ይጽናዕን እብል። እስኪ ሎሚ እውን እግዚኣብሔር ዕድል ሂቡና ኣሎ። ብሓንሳእ ከኣ በዚ ረፍዲ እዚ ቃሉ ክንካፈል፣ ቃሉ ክንሰምዕ። ኣብ ሓደ ክፍሊ ከንብብ እየ እሞ፣ ጸሊና ክንጅምር ኢና። ኣብ ሉቃስ 12 ዝሓለፈ እውን ዘንበብክዎ ካብ 35 ጀሚረ ክሳብ 40 ዘሎ ክፍሊ ከንብብ እየ። ሓቓቑኹም ዕጡቕ፣ መባርህትኹም ብሩህ ይኹን። ንስኻትኩም ጎይትኦም ካብ መርዓ ክሳዕ ዝምለስ ዝጽበዩ እሞ፣ መጺኡ ኳሕኳሕ ምስ ኣበለ፣ ብኡ ብኡ ዝኸፍትሉ ሰባት ምሰሉ። እቶም ጎይትኦም ክመጽእ ከሎ ነቒሖም ዝረኽቦም ባሮት እቲኦም ብጹኣን እዮም። ተዓጢቑ ኣብ መኣዲ ከም ዘቐምጦም፣ ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ። ኣብ ካልኣይቲ ወይ ሳልሰይቲ ሕልዋ ለይቲ መጺኡ ከምዚ እንተረኸቦም፣ እቶም ባሮት እቲኦም ብጹኣን እዮም። ግናኸ እዚ ፍለጡ፣ በዓል ቤት ነታ ሰራቒ ዝመጸላ ግዜ እንተ ዝፈልጣስ ምነቕሐ፣ ቤቱ ክትኳዓት ከላ እውን ስቕ ኣይምበለን ነይሩ። ንስኻትኩም ድማ፣ ወዲ ሰብ ብዘይሓሰብኩምዋ ግዜ ክመጽእ እዩ እሞ፣ እተዳለኹም ኩኑ። ንጸሊ። ቅዱስ እግዚኣብሔር ኣቦና፣ መዓልቲ ናትካ፣ ለይቲ እውን ናትካ እዩ እሞ፣ ዝሓለፈ ለይቲ ካብ ክፉእ ዘበለ ኩሉ ሰዊርካ፣ ናብዛ ናትካ ዝኾነት ሓዳሽ መዓልቲ ከኣ ብሰላምን ደሓንን ስለ ዘብጻሕካና ነመስግነካ ኣለና። ብኣኻ ንነብር፣ ብኣኻ ንወሳወስ፣ ብኣኻ ኸኣ ኣሎና እሞ፣ ስለቲ ባና ዝጸንዐ ፍቕርኻን ጉስነትካን ነመስግነካ ኣለና። እንሆ በዚ ረፍዲ እዚ ኸኣ ብቓልካ ኣቢልካ፣ ልብና ንምጽኣትካ፣ ልብና ኸኣ እግዚኣብሔር ኣምላኸየ ንምድላው ከተንቅሖ፣ እቲ እተባረኸ ተስፋና፣ እቲ ረዚንን ብሉጽን ተስፋና፣ ልብና ከነውድቐሉ፣ ሓለፋ ዝኾነ ነገር ከኣ ንዑ ሃረር ክንብል፣ ብቓልካ ጌርካ ንውሽጥና ክትድርኾ፣ ብቓልካ ጌርካ ንውሽጥና ከተለዓዕሎ፣ ገዛእ ርእሰይን በዚ ዝከታተሉ ዘበሉ ኩላቶምን ንኣኻ ኣሕሊፈ እህብ ኣለኹ። እግዚኣብሔር ስለ ዝሰማዕካና ነመስግነካ። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን፣ በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ዝተመስገነ ይኹን። ዝሓለፈ ሰንበት፣ ብሓደ ርእስቲ እዚ ምጽኣት ዝምልከት ጀሚርና ኔርና። የሱስ ይመጽእ ኣሎ፣ ተዳሊኻ ዲኻ? የሱስ ይመጽእ ኣሎ፣ ተዳሊኺ ዲኺ? ብዝብል ኣርእስቲ ዝጀመርናዮ ሎሚ እውን ናቱ መቐጸልታ እዩ። ኣምላኽ ዝተመስገነ ይኹን። ብፍላይ ዝሓለፈ ሰንበት ሓፈሻዊ ዝኾነ ነገር ርኢና፣ ምስቲ ጎይታና ኢየሱስ ባዕሉ "እንሆ ቀልጢፈ እመጽእ ኣለኹ" ዝበሎ፣ እታ መርዓት ቅዱሳን ብሓፈሻ ማለት እዩ፣ ኣሜን ጎይታና ኢየሱስ ንዓ ክንብሎ ዝግባእ፣ ከፋፊልና ክንርኢ ጀሚርና ኔርና። ብፍላይ ንጥቀት ኣብ ዝብል ኣርእስቲ፣ ንጥቀት እንታይ እዩ? ንጥቀት መዓስ እዩ? ንጥቀት ንመን እዩ? ወይ እውን መን እዩ ናይ ንጥቀት ተኻፋሊ ዝብል፣ ቅድሚ 7 ዓመት ድዩ ድሕሪ 7 ዓመት ዝብል እውን ኣነጺርና። ስለምንታይ ቅድሚ ሸውዓተ እቲ ብርቱዕ ጸበባ ወይ እውን ብርቱዕ ናይ መከራ ግዜ፣ ቅድሚኡ ንምንታይ ንኣምን? ቤተ ክርስቲያንስ ቅድሚኡ ንምንታይ ክትንጠቕ ኣለዋ ኢልና ንኣምን ዝብል ሓደ ኣርባዕተ ዝኾኑ ነጥብታት ርኢና ኔርና። ሕጂ ናብኡ ይምለስን እዩ። ብፍላይ ግና እዚ የሱስ ይመጽእ ኣሎ ወይ እውን የሱስ ክምለስ እዩ ዝብል ድምጺ ክንሰምዕ ከለናሲ፣ ንዓና ንኣመንቲ ዓቢ ብስራት እዩ። ዓቢ ብስራት፣ ዓቢ ተስፋ እዩ፣ ዓቢ ሓይሊ እዩ ኣብ ጉዕዞ ክርስትና። ማለት ኣብ ህይወት ብብዙሕ ኩነታት ክንሓልፍ ንኽእል ኢና። ብብዙሕ ኩነታት፣ ብብዙሕ ፈተና ክንሓልፍ ንኽእል ኢና። እዚ ሕጂ ኣብ ዘመንና ወሪዱ ዘሎ ነገር፣ ኣብ ከባቢና ዘሎ ነገር እውን ክንሓስብን ክንርእን ከለና፣ ዝያዳ ሃገር ከም ዘላትና፣ መጺኡ ዝወስደና ጎይታ ከም ዘለና፣ ሕማም ዘይብሉ፣ ሞት ዘይብሉ፣ ፌራ ዘይብሉ፣ ፍርሓት ዘይብሉ፣ ቃንዛ ዘይብሉ፣ ሰይጣን ዘይብሉ ሃገር ተዳልዩልና ከም ዘሎ። ስለዚ የሱስ ይመጽእ ኣሎ ዝብል ኣርእስቲ ክንሰምዕ ከለናሲ፣ ልብና ብሓጎስ ትርግርግ ክብል ይግባእ። ልብና ብሓጎስ ክፍሳህ ይግባእ። እንድዒ እታ የሱስ ይመጽእ ኣሎ ትብል ኣርእስቲ ወይ ትብል ቃል ንርእሳሲ እኽልቲ ስብከት እያ በቃ። ኣሜን ኢልካ ብኣኣ ምሉእ መዓልቲ ክትሕጎስ ትኽእል ኢኻ። ግን ዘይሩ ዘይሩ ሎሚ ነቕልበሉ ርእስቲ እንታይ እዩ? የሱስ እንሆ ቀልጢፈ መጽእ ኣለኹ ኢሉና ኣሎ። ነቲ መጽእ ኣለኹ ዝበለና ጎይታ ግን ንሕና ተዳሊና ዲና? ቅድሚ ናብቲ ዝርዝር ብኸመይ ንዳሎ ዝብል ቃል፣ ኣብቲ ዝሓለፈ ጎይታና ኢየሱስ ክርስቶስ እታ መለኸት ኣምላኽ ምስ ተነፍሐት፣ እቶም ምስኡ ዝደቀሱ ወይ እቶም ብእኡ ዝደቀሱ፣ ንዕኡ ኣሚኖም ዝደቀሱ፣ መጀመርታ ንሳቶም ክትንስኡ እዮም ይብለና። ክብሪ ንስሙ ይኹን። መጀመርታ እቶም ዝሓለፉ 2000 ዓመታት ንጎይታ ኣሚኖም፣ ተኣሚኖም፣ ንዕኡ ኣስሚሮም፣ ኣኽቢሮም ዝሓለፉ ቅዱሳን ንሳቶም ቅድም ወይ እውን ንሳቶም መጀመርታ ክንጠቑ እዮም። እቶም ብህይወት ዘለና፣ እቶም ብህይወት ምጽኣት ጎይታ ዘርከበና ኸኣ፣ ንሕና ኸኣ ክንልወጥ ኢና፣ ክንንጠቕ ኢና እዩ። እግዚኣብሔር ይመስገን። ክልተ ነገር፣ ክንልወጥ ኢና። ንምንታይ? ከምቲ ኣብ ቀዳማይ ቆሮንቶስ 15 ካብ 50 ጀሚሩ፣ ዝመዋቲ ንዘይመውት፣ ዝሓላፊ ንዘይሓልፍ ክወርስ ኣይክእልን እዩ። እንታይ ደኣ? እዚ መዋቲ ዘይመውት፣ እዚ ዝሓልፍ ከኣ ዘይሓልፍ ክለብስ ይግብኦ እዩ። ሃዋርያ ጳውሎስ ንሰብ ቆሮንቶስ እንታይ ኢልዎም? እንሆ ምስጢር እነግረኩም ኣለኹ ኢልዎም። ምስጢር፣ ክሳዕ ሕጂ ንማንም ዘይተፈልጠ፣ ክሳዕ ሕጂ ንማንም ዘይተጋህደ ምስጢር እነግረኩም ኣለኹ። ንኣመንቲ ጥራይ፣ ንቤተ ክርስቲያን ጥራይ ዝገሃድ፣ ዝፍለጥ፣ ኣምላኽ ዝተመስገነ ይኹን። ስለዚ እንሆ ኩላህና ክንልወጥ ኢና ይብል። እቲ ምልዋጥ ከ ቅጽበት ዓይኒ ከምዚ ቋሕ ሰም ከም ዝኸውን። እቲ ንጥቀት ንተለወጠ ሰብ እዩ። ከመይ ገይሩ እዩ ዝልውጠና? ሽዑ ኢና ንርእዮ። ብዝኾነ መገዲ ክንበጽሖ ዘይንኽእል፣ እግዚኣብሔር ጥራይ ክገብሮ ዝኽእል ፍጻሜ እዩ እቲ ነገር እቲ። ብቋሕ ሰም ክንልወጥ ኢና። ብቋሕ ሰም ክንንጠቕ ኢና። ስለዚ ናይቶም ዝሞቱ ምትንሳእን ናይቶም ብህይወት ዘለና ኸኣ ተለዊጥና ንሰማይ ኣብ ደበና ንጎይታ ኢየሱስ ምቕባልን ኣብ ቋሕ ሰም እዩ ዝፍጸም። ስለዚ ምስጢራዊ እዩ ዝኸውን። ከምዚ ዓለም ትፈልጦ ኣይኮነትን። ዓለም ትፈልጦን ትርእዮን ድሕሪ 7 ዓመት ንሕና ምስ ክርስቶስ ክንግለጽ ከለና፣ ነቲ 7 ዓመት ክርስቶስ የሱስ ክፍጽሞ፣ ከም ሓያል ጅግና፣ ከም ንጉስ ነገስታት ክግለጽ ከሎ፣ ብዘላ ዓለም ክትርእዮ እያ፣ ዋይ ዋይ ከኣ ክብሉ እዮም። እቶም ዝነጸግዎ፣ እቶም ዝወቅእዎ ሽዑ ክርእይዎ እዮም። ሽዑ ማንም ክርኢ። እታ ንጥቀት፣ እታ ናይ ቤተ ክርስቲያን ምቑላብ፣ እሳ ግን ምስጢር እያ። ነቶም ኣመንቲ፣ እታ መለኸት ኣምላኽ ዝሰምዑ፣ እቶም ምዉታት እዮም፣ እቶም ኣሚኖም ዝሞቱ እዮም፣ እታ መለኸት ኣምላኽ ዝሰምዑ፣ እቶም ብህይወት ዘለዉ እዮም። ጎይታና ኢየሱስ ክርስቶስ ኣልኣዛር ተስእ ምስ በለ ኣልኣዛር ጥራይ እዩ ተሲኡ። ካልኦት ምዉታት ኣብቲ ከባቢ ነበሩን ማለት ኣይኮነን። እታ ተንስእ እተባህለት ግን ንኣልኣዛር እያ፣ ኣልኣዛር ከኣ ተንሲኡ። ኣብታ እዋን እቲኣ እውን ልክዕ ከምኣ እያ። ንኣምላኽ ታይ ጨንቆ? ባህታ ተስእ፣ ዳንኤል ተስእ፣ እከለ ተስእ ክብል ታይ ጨንቆ? እቲ መለኸት ቋንቋ እንተለዎ እንታይ ንፈልጥ ንሕና? ግን እታ መለኸት እቲኣ ብንጹር ዝሰምዕዋ ግን እቶም ንኣምላኽ ኣስሚሮም፣ እቶም ንእኡ ብምጽባይ ህይወቶም ሓልዮም ነቒሖም ዝጽበዩ ንሳቶም ክቕለቡ እዮም። እዚ ዝተባረኸ ተስፋ እዩ። ዝተባረኸ ተስፋ እዩ ናይ ብሓቂ። ዓዲ ኣለና፣ ሰማያዊ ሃገር ኣለና፣ ኣምላኽ ዘዳለዎን ዝደኮኖን ኣለና። ርግጽ ዝኾነ ተስፋ ኣለና። ርግጽ። ነዛ ምጽኣት እዚኣ እቶም ዝሓለፉ ኣቦታት ካብቲ ቀዳማይ ክፍለ ዘመን ካብ ሃዋርያት ጀሚርካ፣ ሃዋርያት ብህይወት ከለዉ ጀሚሮም ኣሜን ጎይታና ኢየሱስ ንዓ እናበሉ እዮም ሓሊፎም። ኣብ ዘመኖም ዝፍጸም እናመሰሎም። ሎሚ ኸኣ ናብኡ 2000 ቀሪብና ኣለና። 2000 ናብቲ ምጽኣት ጎይታ ተጸጊዕና ኣለና። ንሕና ኸብ ሎሚ ኮይንና ኢየሱስ መጽእ ኣሎ እንተበልና እንታይ ሕማቕ ኣለዎ? ህይወትና ንምድላው እዩ። ገዛእ ርእስና ንምድላው እዩ። ጎይታ ኢየሱስ ኣብ ዘመነይ ከም ዝመጽእ፣ ኣብ ዕድመይ ከም ዝመጽእ ምሕሳብ ብዝበለጸ ንኽዳሎ ግብርን እምበር እንታይ ክሳራ ኣለዎ? ኣብ መንጎ ዘመናት ናይ ኣምላኽ ሰባት የሱስ ይመጽእ ኣሎ እናበሉ እዮም ዘመኖም ወዲኦም። ኣብ ዘመንና ኮይንና ክንርእዮ ከለና፣ እቲ ምዕባለ ክንርእዮ ከለና፣ እዚ ኩነታት ክንርእዮን ክንመዝኖን ከለና ግን ብዝበለጸ ካብቶም ዝሓለፉ ናብ ምጽኣት ጎይታ ተጸጊዕና ከም ዘለና ግን ይርድኣና። ይርድኣና። ስለዚ ነቒሕና እንጽበየሉ ግዜ፣ ኣሜን ጎይታና ኢየሱስ ንዓ እንብለሉ ግዜ ሕጂ እዩ። ክብሪ ንስሙ ይኹን። ቃል ኣምላኽ ብንጹር ይነግረና እዩ። እግዚኣብሔር ዝተመስገነ ይኹን። ብኸመይ ክንዳሎ ከም ዝግብኣና ወይ እውን ቃል ኣምላኽ ምስ ምጽኣት ኣተሓሒዙ ዝዛረቦ ነገር ኣሎ። ምስ ምጽኣት ኣተሓሒዙ ኣመንቲ ከመይ ክኾኑ ከም ዘለዎም ዝዛረቦን ዝመኽሮን ዝምዕዶን ኣለዎ። ስለ ዘይንፈልጥ ኣይኮነን፣ ስለ ዘይነንብብ ኣይኮነን። ኣነ ዘሰክፈኒ ነቲ ቃል ለሚድናዮ ከይንኸውን። ቃል ምፍላጥን ነቲ ቃል ምእዛዝን፣ ቃል ምፍላጥን ንህይወትካ ከምቲ ቃሉ ጌርካ ምምራሕን ዝፈላለዩ። ስለ ዝፈለጥካ ተዳሊኻ ኣለኻ ማለት ኣይኮነን። በእምሮኻ ስለ እተረዳእካዮ እቲ ቃል ትነብረሉ ኣለኻ ማለት ኣይኮነን። እቲ ቃል ከተንብቦ ከለኻ፣ እቲ ቃል ክትሰምዖ ከለኻ፣ ብኡ ጌርካ ህይወትካ ክትዕቅና፣ ብኡ ጌርካ ሃቐናኻ፣ ብኡ ጌርካ ተሓሳስባኻ፣ ብኡ ጌርካ ናፍቖት ልብኻ ክትመዝን ግቡእ እዩ። እዚ ክቡር ነገር እዩ። ዕድሜኻ ሙሉእ ንክርስቶስ ስዕብ ኢልካ ኣብ መወዳእታ ግን ክትጎናደብ ፍቓድ ኣምላኽ ኣይኮነን። እቲ ዝኸበረ ተስፋ ንኣማኒ ምስ ጎይታ ምዕራግ እዩ፣ ምስ ጎይታ ምዃን እዩ። እግዚኣብሔር ዝተመስገነ ይኹን። ንበሎ ኣብዚ ዓዲ ሓደ ልሙድ ነገር ማለት እዩ፣ ከም ኣብ ከባቢና ዘይኮነ፣ ኣብ ሓኪም ትኸይድ፣ ሓኪም ብጣዕሚ በኽብሮት ተገዲሶም ይምርምሩኻ፣ ዘድሊ ኩሉ ምርመራታት ይገብሩልካ። እምበኣር ናትካ ሕማም እዚ እዩ፣ ክትበልዖ ዘለካ ክትሰትዮ ዘለካ እዚ እዩ፣ እዚ ግበር እዚ ትግበር፣ ዋላ ወረቐት ኣሰንዮም እዮም ዝህቡኻ። ምስኡ ኸዓ እንሀለ ኸዓ እዚ መድሃኒት ዝውጋእ ኹን ዝወሓጥ ከኒና ኹን ሽሮቦ ኹን እዙዝልካ። እቲ ሓኪም ዝበለካ ጽን ኢልካ ሰሚዕካ ኣቕሊብካ ተረዲእካ ከምታ ዝበለካ ኸዓ፣ ልሙድ ኣሎ። ሓኪም ኣይትብላዕ ኢልኒ፣ ሓኪም እዚ ትግበር ኢልኒ፣ ሓኪም ንኣምኖም። ዝገርመኩም ውስን ፍልጠት እዩ ዘለዎም፣ ግን ንኣምኖም። እቲ ዝእዝዙልና ከኒና ድዩ ዋላ መድሃኒት ተፈላለየ እንታይ እዩ ትሕዝትኡ ከይፈለጥና ነቶም ሓካይም ካብ ዘለና እምነት ዝተላዕለ ከይተመራመርና ስቕ ኢልና ንወስዶ። ይጥቀመና ይጉድኣና። ክንደይ ሓካይም ይጋገዩ እዮም ሰብ ስለ ዝኾኑ። እንታይ እየ ክብል ደልየ? ቃል ኣምላኽ ካብ ኣፍ ኣምላኽ ዝወጸ ቃል እዩ። ነቶም ዝሰምዕዎ ኸኣ መንፈሳዊ ጥዕና ዝህብ እዩ። ነዛ ምድሪ እዚኣ ይኹን ነቲ ዝመጽእ ዓለም ኣዝዩ ጠቓሚ ምዃኑ ብምሕላዉ ኸኣ ዓብዪ ረብሓ ከም ንረክብ ቃል እግዚኣብሔር ይነግረና እዩ። ንሓኪም እኳ ንስጋዊ ጥዕናና ንግዝያዊ ኢልና ምሉእ ፍልጠት ንዘይብሉ ብምሉእ ልቢ ንሰምዖን ንኣምኖን፣ ንቃል እግዚኣብሔር ከ ደኣ እሞ ክንደየናይ ክንድገፎ ዘይግባእ። የሱስ ይመጽእ ኣሎ ክንብል ከለና፣ ምልክታት ምጽኣቱ ኣየናይን ኣየናይን እዩ ኢልና፣ እዚኣ ተፈጺማ ኣላ፣ እዚኣ ኣይተፈጸመትን ክንብል ዘይኮነስ፣ ብደገ ዘሎ ኣብ ገጽ ዓለም ዝኸውን ምልክታት ብምርኣይ ክንዳሎ ዘይኮነስ፣ ውሽጥና ክንርኢ፣ ጎይታ ተዳለኹም ኩኑ። ወዲ ሰብ ኣብ ዘይሓሰብኩማ ሰዓት፣ ኣብ ዘይሓሰብኩማ ግዜ ክመጽእ እሞ ተዳለኹም ኩኑ። ደገ ክንርኢ ዘይኮነስ ውሽጥና ክንርኢ፣ ህይወትና ክንርኢ፣ ብቃሉ ጌርና፣ ብምስትያት ቃሉ ጌርና ንህይወትና ክንመዝን። እዚ እቲ ፍቓድ ኣምላኽ፣ እዚ እቲ ክንነቕሓሉ ዝግብኣና መገዲ። እምበኣር ሓደ ሓደ ነጥብታት፣ ብፍላይ ምስ ምጽኣት ጎይታ፣ ብዙሕ ብዙሕ ምኽሪ ክህሉ ይኽእል ብዛዕባ ምጽኣት ጎይታ ብኸመይ ከም ንዳሎ። ኣነ ግን ኣብ ምንታይ ኣተኲረ ክዛረብ እየ? ኣብተን ምስ ምጽኣት ጎይታ ተሓሒዙ ዝዛረበለን ውስናት ኣብአን ከተኩር እየ። ንኣማኒ ንምጽኣት ጎይታ ከዳልዎ ዝኽእላ ንሰን እንተገይሩ፣ ወይ እውን እዚኤን ኣብ ህይወቱ እንተተለማሚዱ፣ ብዝበለጸ ንምጽኣት ጎይታ ድሉው ኮይኑ፣ ቅሩብ ኮይኑ ክጸንሕ ከም ዝድግፎ ክንርኢ ኢና። እግዚኣብሔር ዝተመስገነ ይኹን። ንመጀመርያ እምበኣር እንርእያ ብጸሎት ምንቃሕ። ብጸሎት ምንቃሕ። ጸሎት ክበሃል ከሎ፣ ጸሎት ክበሃል ከሎ፣ ካብ እግዚኣብሔር ንደልዮ ነገር ሓቲትና ንቕበለሉ ጥራይ ዘይኮነስ፣ እቲ ቀንዲ ምስ እግዚኣብሔር ኣምላኽና፣ ምስቲ መድሓኒና፣ ምስ ተበጃዊና ሕብረት ንገብረሉ እዩ። ሕብረትና ነደልድለሉ እዩ። እግዚኣብሔር ምስኡ ግዜ ከነሕልፍ ባህ ይብሎ። ምስኡ ግዜ ብዘሕለፍና መጠን ከኣ ህይወትና እናተመሰጠት፣ ነፍስና እናተመሰጠት፣ ኣብቲ ህላውነቱ ኮይንና ርእስና እናረኣና፣ ጸጋ እናተቐበልና፣ ሓይሊ እናተቐበልና፣ ኣብ ህላውነቱ ኮይንና ርእስና እናረኣና፣ ከባቢና እናመርመርና፣ ድሉዋት ክንከውን ንኽእል ኢና። ዳዊት ኣብ ቅድሚ እግዚኣብሔር ቀሪቡ፣ "መርምረኒ" ኢሉ፣ "መርምረኒ፣ ንልበይ ከኣ ፍለጥ፣ ፈትነኒ፣ ንውሽጠይ ከኣ ፍለጥ። መገዲ ዓመጻ እንተሎ ርኤ፣ ናይ ዘለኣለም መገዲ ከኣ ምርሓኒ" ይብል። እግዚኣብሔር ዝተመስገነ ይኹን። ሰብ ኣብ ህላውነት ኣምላኽ ክቐርብ ከሎ፣ ነታ ነፍሱ ከምቲ ቅድሚኡ ዝነበረ ዝፈልጣ፣ ከምቲ ደሓን እየ ዝብሎ ኣይኮነን። እግዚኣብሔር ፍጹም እዩ። እግዚኣብሔር ቅዱስ እዩ። ኣብ ቅድሚ እቲ ቅዱስን ፍጹምን ኣምላኽ ክትቀርብ ከለኻ፣ ገለ ጎደሎ ትረክብ ኢኻ። ብዝበለጸ ኸኣ ትዳሎ፣ ብዝበለጸ ኸኣ ናብኡ ትቐርብ። እግዚኣብሔር ዝተመስገነ ይኹን። እግዚኣብሔር ከኣ ኣብ ቅድሚኡ ክትርከበሉ ከለኻ፣ እግዚኣብሔር ከኣ ከመልክተካ ክእል እዩ። ጎደሎኻ ከርእየካ ክእል እዩ። ሓይሊ ከዕጥቐካ ክእል እዩ። ትስዕረሉ ጸጋ ክህበካ ክእል እዩ። ኣብ ሉቃስ ከነንብብ ኢና። ሉቃስ 21፣ ካብ 34 ጀሚረ ከንብብ እየ። ከምዚ ይብል። ሉቃስ 21 ካብ 34 ክሳብ 36። ግናኸ እታ መዓልቲ እቲኣ ኣብ ኵላ ዝባን ምድሪ ንዝነብሩ ዘበሉ ከም መፈንጠራ ክትበጽሖም እያ እሞ፣ ስስዐን ስኽራንን ሓልዮት ሓዳርን ንልብኹም ከየኽብድ፣ እታ መዓልቲ እቲኣ ብድንገት ከይትመጸኩምሲ ንነፍስኹም ተጠንቀቑ። ስለዚ ካብዚ ዝመጽእ ኩሉ ነገር ንምምላቑን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሳዕ እናጸለኹም ንቕሑ። እግዚኣብሔር ይመስገን። ኩሉ ሳዕ እናጸለኹም ንቕሑ። ስለምንታይ? ኣብ ቅድሚ ወዲ ሰብ ደው ንምባል ሓይሊ ምእንቲ ክትረኽቡ፣ ኣብ ቅድሚ ወዲ ሰብ ብቑዓትን ቅቡላትን ምእንቲ ኮይንኩም ክትርከቡ። ልብኹም ብዝተፈላለየ ሓልዮት ናብራ፣ ሓልዮት ሓዳር፣ ስስዐ፣ ኣብቲ ዘለካ ክትውስኽ፣ ኣብቲ ዘለካ ካልእ ስስዐ ምግባት፣ ምብልጻግ ፍቓድ ኣምላኽ እዩ። ከም ፍቓድ ኣምላኽ ዝኾነ ምብልጻግ፣ እግዚኣብሔር ተበልጺጉካ ክትብልጽግ ፍቓድ ኣምላኽ እዩ። ሕማቕ ኣይኮነን፣ ግን እቲ ስስዐ ዝብሎ ሓልዮት ሓዳር ወይ ሓልዮት ናብራ ማለት እዩ። ሓዳር ንዘለዎም ጥራይ ኣይኮነን። ሓዳር ንዘየሎ እውን ኣብ ሓልዮት ናብራ፣ ሓልዮት እዛ ምድሪ እዚኣ ንልብኹም ከየኽብድ፣ እታ መዓልቲ እቲኣ ኸኣ ድንገት ከይትመጸኩም። ድንገት ንዓለማውያን እዩ። ድንገት ከም መፈንጠራ ትመጾም ንዓለማውያን እዩ። ድንገት ከም ሰራቒ ኮይና ትመጾም ንዓለማውያን እዩ። ስፍርኡ ንዝሓደገ ኣማኒ እዩ። ልቡ ብኻልእ ንዝኸበደ ኣማኒ ግን ልክዕ ከምቶም ዓለማውያን ድንገት ክትመጾ እያ። ንዓና ኣብ ዘይሓሰብኩማ እዩ ዝብለና። ኣማኒ ምጽኣት ጎይታ ይጽበ እዩ፣ ግን ኣብ ዘይሓሰቦ። እዛ ንግሆ እዚኣሲ ጎይታ ክመጽእ ኢልናስ ኣይሓሰብናን። እንተ ንሓስብ ነይራ መልእኽቲ ምተዳለኹን ነይረ ኣነ። ንሕና ኣመንቲ ኣብ ዘይሓሰብናዮ እዩ። ንዓለም ግና ከም ሰራቒ፣ ንዓለም ግና ከም መፈንጠራ፣ ንዓለም ግና ድንገት። ኣብ ዓለም ዘለኻ፣ ኣብ ዓለም ዘለኺ፣ ብመገዲ ርእስኻ ትመላለስ። ነቲ ዝሞተልካ እንኮ ኢየሱስ ክርስቶስ መድሓኒ ዓለም፣ በዛ ሰዓት እዚኣ ንኡ እንተተቐቢልካ ካብቲ ዝመጽእ ቁጥዓ ክትድሕን ኢኻ። በዲለ ንፈጣሪየይ ንመድሓንየይ ራሕሪሐ ብመገዲ ርእሰይ ይኸይድ ነይረ፣ ንዓለም የቐዲመ ብቓሕታይ የመላለስ ነይረ፣ ሓጢኣት ከም ማይ ሰትዮ ነይረ፣ ሕጂ ግና ክምለስን ክንሳሕን እደሊ ኣለኹ ትብል፣ እግዚኣብሔር ሕያዋይን ንይቕሬታ ድልውን እዩ። ነቶም ናብኡ ዘእውዩ ኸኣ በዓል ዓብዪ ምሕረት እዩ። እግዚኣብሔር ክሰምዓካ እዩ፣ እግዚኣብሔር ክቕበለካ እዩ። ሕጂ ገጽካ ናብኡ ምለስ። እታ ቅብልቲ ግዜ ሕጂ እያ ዝብላ። ጸኒሓ ናትካ ኣይኮነትን፣ ጸኒሓ ናተይ ኣይኮነትን። ነቶም ኣመንቲ ግና ንምጽኣት ጎይታ ዘዳልወና ብጸሎት ክንነቅሕ ከለና እዩ። ሎሚ እኮ ሰብ ሎሚ ተንበርኪኽካ ምጽላይስ ይትረፍ፣ ነዛ መኣዲ ብሓንሳእ ኮይንካ ኣመስጊንካ፣ ነቲ ጉልበት ዝሃበካ፣ ሓይሊ ዝሃበካ፣ ደገ ስራሕ ዝኸፈተልካ፣ ምንጪ እቶት፣ ምንጪ ገንዘብ ዝኾነካ ኣምላኽ ካባኻ እየ ተቐቢለዮ ኢልካ ኣመስጊንካ ንምብላዕ እውን እኮ ግዜ የለን ሎሚ። ሰብ እኮ ክሳዕ ክንድዚ፣ ኣማኒ እኮ ክሳዕ ክንድዚ እዩ በጺሑ ሎሚ። ቅድሚ ኩሉ ካብ ማይ ብሑቕ ፈሪሳውያን፣ ንሱ ኸኣ ግብዝነት ተሓለዉ ኢልዎም ንደቀ መዛሙርቱ። ኣምስሉ። እግዚኣብሔር ካብዚ ሓልወና። ምናልባት ሰብ ዝምልኣልካ ነገር ከይህልዎ ክእል፣ ናይ ልብኻ ነጊርካዮ፣ ኩነታት ህይወትካ ነጊርካዮ። ንእግዚኣብሔር ግን እታ ዘለኻያ ንገሮ፣ ከልዕለካ ክእል እዩ። እሱ ንዝወደቐ የተስእ፣ ንድኹም ከኣ የበርትዕ እዩ። ሸውሃት ናይ ጸሎት ዲኻ ስኢንካ? ሸውሃት ጽምኣት ናይ ጸሎት ዲኺ ስኢንኪ? እግዚኣብሔር ክረድኣኪ ክእል እዩ። ብመንፈስኪ ንመንፈሱ ህያው ገይሩ ንዓኺ ንዕኡ ዝናፍቕ ልቢ ክህበኪ ክእል እዩ እግዚኣብሔር። ንዕኡ ዝናፍቕ ልቢ ክህበካ ክእል እዩ። ጸሎት ኣብ ጸሎት ኢኻ ትመሃሮ። ጸሎት ዱብ ኢሉ ከም ህያብ ዝወርድ ነገር ኣይኮነን። ናትካ ፍቓድ፣ ናትካ ግዜ ምውሳን፣ ናትካ ገጽ እግዚኣብሔር ምድላይ፣ ናትካ ርድኣኒ ምባል፣ ናትካ ርኣየኒ ምባል፣ ናትካ ዓቕሚ የብለይን ምባል የድሊ እዩ። እቲ ግዜኡ ኸኣ ሕጂ እዩ። ሕጂ እዩ ግዜኡ። እቲ ፈራዲ ኣብ ኣፍ ደገ ምዃኑ ዝሓለፈ ርኢና ኣለና። ኣብ ኣፍ ደገ፣ ኣብታ ናይ መወዳእታ ሰዓት ምህላውና ዝሓለፈ ርኢና ኣለና። ጎይታ ኢየሱስ ይመጽእ ኣሎ። ንምድላው ካብ ዝሕግዘና፣ ካብ ዝሕግዘኪ፣ ካብ ዝሕግዘና ንኹላህና ጸሎት እዩ፣ ገጹ ምድላይ እዩ። ፍጹም ኮይንካ ምቕራብ ኣይኮነን። ሓያል ኮይንካ ምቕራብ ኣይኮነን። ናይ ሓያላት ኣይኮነን። ነቲ ሓይሊ ዘይብሉ ሓይሊ፣ ነቲ ድኹም ከኣ ብርትዐ ዝረኽበሉ እዩ ጸሎት። ሰዓታት ምጽላይካ ኣይኮነን። እታ ትጽልያ ግን ካብ ልቢ፣ እታ ትጽልያ ግን ብቕንዕና፣ እታ ትጽልያ ግን ብሓቂ እግዚኣብሔር ከም ዝርኢ፣ እግዚኣብሔር ከም ዝሰምዕ ፈሊጥካ፣ ፈሊጥኪ ብሓቂ ኣብዚ እየ ዘለኹ ጎይታ ልዕለኒ። ኢድ እግዚኣብሔር ንምልዓል ንምትንሳእ ሓጻር ኣይኮነት። እግዚኣብሔር ልቢ ሰብ ህያው ይገብር እዩ፣ መንፈስ ሰብ ህያው ይገብር እዩ። ሸውሃትካ ንመንፈሳዊ ነገር እግዚኣብሔር የለዓዕል እዩ። ግን ገጽካ ናብኡ ምለስ፣ ግን ግዜ ሃቦ። ኣቱም ሰብ፣ ካብዚ ግዜ እዚ፣ ካብዚ እዋን እዚ ዝበልጽ ግዜሲ እግዚኣብሔር እንታይ ክበና እዩ? እንታይ ዝበለ ግዜ ክበና እዩ? እዚ እኮ ንዓና ዓብ ሓለፋ እዩ እኮ፣ ዓብ ዕድል እዩ እኮ። ዓብ ዕድል እዩ። ምናልባት ሰባት ኣብ ገዛ ስለ እተዓጽዉ ይጭነቑ ኾኑ፣ ይርበሹ ኾኑ፣ ስትረስ ሕዞም ይኸውን። ንዓና ግን ምስ ኣምላኽና ግዜ ነሕልፈሉ ዓብ ዕድል እዩ እኮ። እግዚኣብሔር ሰሊዑ ዝሃበና ግዜ እዩ። ስለዚ እዛ ግዜ እዚኣ ንንቃሕ፣ ንጸሊ። እግዚኣብሔር ረኣየኒ ንበል። እግዚኣብሔር ይርኢ እዩ፣ እግዚኣብሔር ይሰምዕ እዩ። ኣእዛን እግዚኣብሔር ናብ ጸሎቶም፣ ኣዒንቱ ኸኣ ናብ ጻድቃኑ እዩ ዝብል። እቲ ቃል ሓቂ እዩ፣ ኣምላኽ ከኣ እሙን እዩ። እግዚኣብሔር ይመስገን። ስለዚ ብጸሎት ገጽ እግዚኣብሔር ክንደሊ፣ ኣብ ጸሎት ክንዳሎ ፍቓድ ኣምላኽ። ዘይምጽላይ ንቡር ኣይኮነን ንክርስትያን። ዘይምጽላይ ንቡር ኣይኮነን። ሽም እግዚኣብሔር ክጽውዕ፣ ክጽሊ ዝናፍቕ ልቢ ክህልወና እቲ ንቡር ንሱ እዩ። እቲ ንቡር ንሱ እዩ። እዚ እንተስኢንናዮ ኣብ ልብና ከም ንቡር ኣይንውሰዶ። ርድኣኒ ንበል። ናይ ሓደጋ ምልክት እዩ እዚ። ናይ ሓደጋ ምልክት እዩ። ብኻልእ ተተኪኡ ኣሎ ማለት እዩ። ኣምላኽ ዝተመስገነ ይኹን። ካልኣይ እንርእዮ ፍቕሪ ሓድሕድ እዩ። ካልኣይ ንርእዮ፣ ነዚ ዝመጽእ ዘሎ ጎይታ ድሉዋት ዝገብረና ኣብ ንሓድሕድና ዘለና ፍቕሪ እዩ። ዝሓለፈ ወንጌል ዮሃንስ ምዕራፍ 14 ካብ 2 ክሳብ 3፣ "እንሆ ስፍራ ከዳልወልኩም እኸይድ ኣለኹ" ዝበሎ ቃል ብዛዕባ ንጥቀት ርኢና ነርና። ኣብ ቀዳማይ ተሰሎንቄ ምዕራፍ 14 ካብ 13 ጀሚርና እውን፣ "እንሆ በዚ ነገር እዚ ብዘይ ፍልጠት ክትኮኑ ጽቡቕ ኣይኮነን" ኢሉ፣ ሃዋርያ ጳውሎስ ከኣ ብዛዕባ ንጥቀት ክዛረብ ከሎ ርኢና ነርና። ንኽልቲኤን ክፍሊ ዘንበብናየን ክፋላት ማለት እዩ። ኣብ ልዕሊኤን እንተርኢና፣ እቲ ኮንቴክስት ክንርእዮ ከለና፣ ኣብ ልዕሊኤን ክንርኢ ከለና ብዛዕባ ፍቕሪ ተጠቒሱ ኣሎ። ንመጀመርያ ኣብ ወንጌል ዮሃንስ ምዕራፍ 13 ፍቕዲ 34 ክንርኢ ኢና። ወንጌል ዮሃንስ ምዕራፍ 13፣ 34፣ 35። "ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ።" ኣምላኽ ይመስገን። ኣብዚ ክፍሊ እዚ እምበኣር እንታይ ኢና ንርኢ ዘለና? ጎይታና ኢየሱስ ክርስቶስ እዚ ብምዕራፍ 14፣ ምዕራፍ 13 ደሓር ድሕሪ 100 ዓመታት ዝመጸ ምክፍፋል፣ ንሕና ንምንባብ ምእንቲ ክጠቕመና፣ ሊቃውንቲ ከምኡ ከፋፊሎሞ፣ ጽቡቕ እዩ ኸኣ። ተዘየሎ ግን ስዲ ንባብ እዩ ነይሩ። ሕጊ እዩ ነይሩ። ስለዚ እዚ ምስ በለ ጎይታና ኢየሱስ ክርስቶስ ብዛዕባ ምጽኣት፣ ብዛዕባ ንጥቀት እዩ ልዒሉሎም ዘሎ። ክሳዕ ክንደይ እቲ ፍቕሪ ሓድሕድ ረቋሒ ምዃኑ፣ ንንጥቀት ማለት እዩ፣ ንምጽኣት ማለት እዩ። ኣብ ፍቕሪ ኮይንካ ነቲ ፍቕሪ ዝኾነ ጎይታ ክትጸባበ ፍቓድ ኣምላኽ እዩ። ከምቲ ኣነ ዘፍቀርኩኹም ከምኡ ጌርኩም ንሓድሕድኩም ክትፋቐሩ፣ እዚ ሓድሽ ትእዛዝ እዩ ክብል ከሎ ንርኢ። ናይ ሓድሽ ኪዳን ሕጊ፣ ናይ ፍቕሪ ሕጊ፣ ምፍቃር፣ ንብጻይካ ከም ዘለዎ ምቕባል፣ ባህርያት ፍቕሪ ኣብ ቀዳማይ ቆሮንቶስ 13 ተጠቒሱ ኣሎ። ኩሉ ኣገልግሎት ድዩ ህያባት ድዩ ብዘይ ፍቕሪ ከንቱ ምዃኑ ተጠቒሱ ኣሎ። ሕጂ ሰብሲ ሰብ ህያባት እግዚኣብሔር ዝህቦ እዩ። ፍቕሪ እውን ኣምላኽ ብዝሃበካ ጸጋ ናትካ ምርጫ ናትካ ውሳኔ የድሊ እዩ። እቲ ኣምላኽ ዝሃበካ ፍቕሪ ንኽግለጽ፣ እቲ ናይ መንፈስ ፍረ ዝኾነ ፍቕሪ ንኽግለጽ፣ ምስ ብጫይካ ኸዓ ብፍቕሪ ክትነብር ናትካ ፍቓድን ውሳኔን ኣገዳሲ እዩ። ኣገዳሲ እዩ። ህያብ ንኽትቅበል ሙሉእ ንሙሉእ ናይ እግዚኣብሔር ፍቓድ ከም ዝደለየ ገይሩ ህበካ። ፍቕሪ ግና ናይ ምግላጽ ሓላፍነት ኣለካ። ብፍቕሪ ናይ ምንባር ግና ናይ ምምራጽን ናይ ምውሳንን ናትካ ተራ ኣለካ። ስለዚ ዓለም እዛ ኣብ ዙርያና ዘላ ዓለም ናይ ጎይታ ምዃንና፣ ደቀ መዛሙርቱ ሰዓብቱ ምዃንና እንልለየሉ እንፍለየሉ በዚ ፍቕሪ እዚ እዩ። እዚ ፍቕሪ እዚ ሲ ቋንቋ እዩ። እዚ ፍቕሪ እዚ ሲ ንዓለም መልእኽቲ እዩ። እዚኦም ደኣ ናይ የሱስ እዮም፣ እዚ ደኣ ናይ ኣመንቲ እዮም እዩ ኢልካ ምልክት ክገብሩልና እሞ ብእኡ ከምኦም ከም ዘይምዃንና፣ እቲ ፍቕርና፣ እቲ ሓድሕዳዊ ፍቕሪ ዘንጸባርቆ ዝገልጾ ነገር ኣሎ። ክብሪ ንኣምላኽ ይኹን። እታ ካልኣይቲ ኣብ ተሰሎንቀ ዘላ ክንርእያ ኢና። ቀዳማይ ተሰሎንቀ 4:9ን 10ን። ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሓድሕድኩም ንምፍቓር ካብ ኣምላኽ ተምሂርኩም ኢኹም እሞ ክንጽሕፈልኩም ኣየድልየኩምን እዩ። እዚ ድማ ነቶም ኣብ ብዘሎ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ እቱም ኣሕዋትና ኣዚኹም እናወሰኽኩም ክትከዱ ንምዕደኩም ኣለና። ሕጂ ብጣዕሚ ደስ ዝብለካ፣ ኣብ ተሰሎንቀ ዝነበሩ ኣመንቲ ብፍቕሮም ከምዚ ተገልጸ ፍቕሪ፣ ጸብለል ዝበለ ፍቕሪ ነይርዎም። ስለዚ ከም ብሓድሽ ክንነግረኩም ኣየድልን እዩ፣ ተማሂርኩሞ ኢኹም፣ ተረዲእኩሞ ኢኹም። ስለዚ ሕውነታዊ ፍቕሪ፣ ሓድሕዳዊ ፍቕሪ፣ ሃልሃል ዝብል ፍቕሪ ኣብ መንጎኹም ክህሉ ፍቓድ ኣምላኽ እዩ። ሕጂ ዝጽሕፈልኩም ዘለኹ ግና እናወሰኸ ክኸይድ፣ እቲ ዘሎስ እናወሰኸ ክኸይድ ምእንቲ፣ መዐቀኒኡ ከምቲ ክርስቶስ ንዓኹም ዘፍቀረኩም ከምኡ ጌርኩም እንድዩ። እቲ ፍቕሪ ክርስቶስ ከኣ ብራኺኡን ዕምቆቱን ንውሓቱን ጠርዙን ኣይልካዕን ኣይብጻሕን እንድዩ። እናወሰኸ ዕድሜኻ ሙሉእ እንተኸድካ እውን ኣይትበጽሖን ኢኻ። እናዓበየ ዝኸይድ እዩ። ኣምላኽ ዝተመስገነ ይኹን። ስለዚ እዚ ፍቕሪ እዚ ኣብ ዘለዎ፣ እዚ ፍቕሪ እዚ እናማዕበለ ኸዓ እንተኸደ፣ ንምጽኣት ጎይታ ድሉዋት ይገብረና። ኣብ ፍቕሪ ኮይንካ ክትጽበዮ፣ ፍቕሪ ናቱ ባህሪ እዩ። ናቱ ባህሪ ኸዓ ክርኢ ክረክብ ይደሊ እዩ። እግዚኣብሔር ዝተመስገነ ይኹን። ንሓውካ ዝባንካ ሂብካ፣ ንሓውካ ተቐይምካ፣ ብሓውካ ኮሪኻ ምጽኣት ምጽባይ ርእስኻ ምጥባር እዩ፣ ርእስኻ ምትላል እዩ። ፍቕሪ በደል ኣይትጽብጽብን እያ። ፍቕሪ ኣይትቕየምን እያ። ፍቕሪ ናታ ኣይትደልን እያ። ፍቕሪ ኣይተማርርን እያ፣ ኣይትምረርን እያ። ኣምላኽ ዝተመስገነ ይኹን። እቲ ቃል ከም ዘለዎ ንውሰዶ። ዓቕሚ እንተሰኣና እግዚኣብሔር ርድኣኒ ንበል፣ ጸጋ ኣለዎ። ኣምላኽ ዝተመስገነ ይኹን። ስለዚ ብፍቕሪ ንምጽኣት ጎይታ ክንዳሎ፣ ፍቕሪ ሓደ ረቋሒ እዩ። ንንጥቀት ድሉው ካብ ዝገብረና ረቋሒ ሓደ ፍቕሪ ሓድሕድ፣ እዚ ንሓድሕድኩም ዝብል ነገር። ኣምላኽ ዝተመስገነ ይኹን። ሳልሰይቲ፣ ኣብ መዓልታዊ ህይወትካ ከም ፍቓድ ኣምላኽ ምምልላስ። ኣብ መዓልታዊ ህይወትካ ንእግዚኣብሔር ብምእዛዝ ምንባር። እዚ ንርእሱ ሰፊሕ እዩ። ሰፊሕ ኣርእስቲ እዩ። እንታይ እዩ ፍቓድ ኣምላኽ? ብኸመይ ኢና ንእዘዝ? መዓስ ኢና ንእዘዝ? ክሳብ ኣበይ ኢና ንእዘዝ? ብዙሕ ነገር ክንትንትን ንኽእል እንዲና። ብዝኾነ ግን ኣጽብብ ኣቢልና፣ ሕጽር ኣቢልና ንርእዮ ኣብዚ እንታይ እዩ? ንነፍሲ ወከፍ ኣማኒ እግዚኣብሄር ክጽውዕ ከሎ፣ እግዚኣብሄር ከድሕን ከሎ ዕላማ ኣለዎ። እቲ ሰብ እቲ ዕላማ ኣለዎ። ነቲ ኣምላኽ ዝደልየካን ነቲ ኣምላኽ ዝጸውዓካ ዕላማ ነቢርካ ክትሓልፍ፣ እሱ እዩ ኣብ ፍቓድ ኣምላኽ ምንባር። እግዚኣብሄር እንታይ እዩ ዝደልየኒ? ከምዚ ነበረ ሞተ ፍቓድ ኣምላኽ ኣይኮነን። ነበረ፣ ንእግዚኣብሄር ኣኽበረ፣ ሓለፈ፣ ዓረፈ። ከምቲ ንዳዊት ፍቓድ ኣምላኽ ኣገልገለ እሞ ዓረፈ ዝብለና፣ ንፍቓድ ኣምላኽ ኣገልጊልካ ምዕራፍ። ዳዊት ነዚ እዩ ቅዱሳን እንታይ ኢሉ? ኣምላኸየ ፍቓድካ ክገብር ባህጊ ኣለኒ ኢሉ። ኣብ ካልእ ስፍራ እውን እንታይ ኢሉ? ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ፣ እቲ ሰናይ መንፈስካ ኸኣ ብቕኑዕ መገዲ ይምርሓኒ ኢሉ። እግዚኣብሄር ዝተመስገነ ይኹን። ኣብ መዝሙር 147 ፍቕዲ 10 መስለኒ፣ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ፣ እቲ ቅዱስ መንፈስካ ኸኣ ብቕኑዕ መገዲ ይምርሓኒ ይብል። እግዚኣብሄር ዝተመስገነ ይኹን። ስለዚ ምጽላይ የድሊ እዩ፣ ከም ፍቓድ ኣምላኽ ክትነብር ተኾይኑ። መንፈስ ቅዱስ ክመርሓካ የድሊ እዩ፣ ንስኻ ኸኣ ክትስዕብ የድሊ እዩ። ልዕሊ ኩሉ ግና ዝተገልጸ ፍቓድ ኣምላኽ ኣለና፣ ቃሉ እዩ ኸኣ ንሱ። ምናልባት ኣብ ማቴዎስ ምዕራፍ 7 ከነንብብ ኢና እሞ፣ 21 ከምዚ ይብል፣ ማቴዎስ 7:21። እምበኣርከ፣ ሶሪ፣ በታ መዓልቲ እቲኣ ብዙሓት "ጎይታይ፣ ጎይታይ፣ ብስምካ እተነቤና ዶ ኣይኮንናን? ኣጋንንትስ ብስምካ ዶ የውጻእናን? ብስምካስ ብዙሕ ሓይሊ ዶ ኣይገበርናን?" ክብሉኒ እዮም። ሽዑ ኣነ፣ "ኣቱም ገበርቲ ዓመጻ፣ ከቶ ኣይፈለጥኩኹምን፣ ካባይ ርሓቑ" ክብሎም እየ። ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ዝናብ ዘነመ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ከኣ ደፍእዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን። ነዚ ነገረይ ሰሚዑ ዘይገብሮ ኩሉ ኸኣ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነበ፣ ውሒዝ ወሓዘ፣ ንፋስ እውን ነፈሰ፣ ነታ ቤት ደፍእዋ፣ ወደቐት፣ ኣወዳድቓኣ ድማ ዓብዪ ኾነ ይብለና። ኣብዚ ክፍሊ እዚ እንታይ ኢና ንርኢ? ሓደ፣ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ተዘይኮይኑ፣ ብኣፉ ጥራይ ኣቦይ፣ ኣምላኸይ፣ ጎይታይ ዝብለኒ መንግስቲ ሰማያት ኣይኣቱን እዩ። ጎይታ ክግለጽ ከሎ ብዙሓት ብስምካ እዚ ዶ ይገበርናን፣ ብስምካ እዚ ዶ ይገበርናን፣ ብስምካ እቲ ዶ ይገበርናን ክብሉ እዮም። ኣነ ግን ኣይፈለጥኩኹምን፣ ኣቱም ዓመፀኛታት ትብል ቃል ኣላ። ዓመፀኛታት ትብል እንታይ እያ ተመልክት እንተልና፣ ዘይምእዛዝ፣ ዘይምእዛዝ፣ ዓመፅ ዘይምእዛዝ እዩ፣ ፈሊጥካ ዘይምእዛዝ እዩ። ስለዚ ጎይታ ንዕኡ ንምጽናዕ እንታይ ይብል ኣሎ? ክልተ ዓይነት ሰማዕቲ ከም ዘለዉ ዝዛረብ ኣብዚ። ነገረይ ሰሚዑ ዝገብሮ፣ ነገረይ ሰሚዑ ዘይገብሮ። ክልተ ሰማዕቲ ኣለዉ። እቲ ፍልልዮም፣ እቲ ሓደ ወገን ሰሚዑ ዝገብር እዩ፣ እቲ ካልኣይ ወገን ከዓ ሰሚዑ ዘይገብር እዩ። እቲ ሰሚዑ ዝገብር ፍርዲ ክመጽእ ከሎ፣ ማዕበል ክመጽእ ከሎ፣ ወላ ሓንቲ የነቓንቖን። ንምንታይ? ኣብ የሱስ ተሰሪቱ ኣሎ፣ እቲ ከውሒ ተሰሪቱ ኣሎ። እቲ ሓደ ግን ጸልይዎ ክኸይድ እዩ። ስለዚ እንታይ እዩ? ንዕላማ እግዚኣብሄር፣ ንፍቓድ እግዚኣብሄር ዲና ንነብር ዘለና ሎሚ? ንፍቓድና ኢና ንነብር ዘለና። ፍቓድና ዲና ንቐድም ዘለና? ድልየትና ዲና ንቐድም ዘለና? ሕልምታትና ዲና ንቐድም ዘለና? ወይስ እግዚኣብሄር ኣምላኽ ዕላማኻ ኣብ ህይወተይ እንታይ እዩ? ወይስ ፍቓድ ኣምላኽ ኣብ ቃሉ እናደለና ንኹሉ ነገራትና መዐቀኒ ቃሉ ጌርና፣ ንቃሉ እናፈራሕና፣ ከም ቃሉ እናተመላለስና ኢና ንኸይድ ዘለና? ከምኡ እንተኾይኑ እግዚኣብሄር ይመስገን። የሱስ ክመጽእ ከሎ ከምቶም ኣሜን ጎይታ የሱስ ንዓ ኢሎም ዝቕበልዎ ብሃንቀውታ ከምኦም ክንከውን ኢና። ኣብ ምእዛዝ ኮይና ንጽበ እንተኾይና፣ ፍቓዱ እናገበርና ንጽበ እንተኾይና፣ ልዕሊ ኩሉ ፍቓዱ ንሰርዕ እንተኾይና፣ ብዙሕ ዝፍትን ነገር ኣሎ፣ ብዙሕ ዘስድዕ ነገር ኣሎ። ግን ፍቓድ ጎይታ ድዩ? እቲ መዐቀኒ ንሱ ክኸውን ኣለዎ። ሕራይ ንኣይ ትጠቕመኒ፣ ኣነ ዝርብሓላ፣ ኣነ ዝጥቀመላ ክትከውን ትኽእል እያ። ደቀይ ዝጥቀሙላ ክትከውን ትኽእል እያ። ግን ጎይታ ደኸብረላ እዩ እቲ ቀንዲ ነገር። እሱ እዩ እቲ ፍቓድ ኣምላኽ ማለት እዩ። ብኸምዚ ህይወቱ ተጠንቂቑ ዝመርሕ ሰብ ምጽኣት የሱስ ንዕኡ ዘሰንብድ ኣይኮነን። ንዕኡ ሓጎስ እዩ። ኣምላኽ ዝተመስገነ ይኹን። እግዚኣብሔር ዝተመስገነ ይኹን። ክንሰግር ኢና። ራብዓይ፣ ሕብረት ኣመንቲ ምንፋቕን ኣብኡ ድማ ግቡእካ ምፍጻምን። እዚ ኸኣ ሓደ ንንጥቀት፣ ሓደ ንምጽኣት ጎይታ ድሉው ዝገብረና ነገር እዩ። ብኸመይ? ቃሉ ከነንብብ ኢና። ኣብ ዕብራውያን 10፣ ዕብራውያን 10 ካብ 24 ተንበብናዮ ጽቡቕ እዩ። ከምዚ ይብል፣ ንፍቕርን ሰናይ ግብርን ንምንቕቓሕ ኣብ ንሓድሕድና ነስተብህል። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። ኣብዛ ክፍሊ እዚኣሲ ክልተ ሳዕ ንሓድሕድና ዝብል ኣሎ። ምሉእ ሓድሽ ኪዳን ክንርእዮ ከለና ኸኣ፣ እዚ ንሓድሕድና ዝብል ክሳዕ ክንደይ ዓብዪ ትርጉም፣ ዓብዪ መልእኽቲ ከም ዘለዎ ንርኢ። ንሓድሕድና ዝብል ፈሊኹም ረኣይዎ። ኣዝዩ ብዙሕ መልእኽቲ ንረኽበሉ ኢና። ስለምንታይ እቲ ንሓድሕድና ዝደጋገም? እቲ ህይወትና ሓድሕዳዊ ናብራ ስለ ዝኾነ፣ ናይ ሕብረት ናብራ ስለ ዝኾነ። ክርስትና ብሕብረት ዝንበር እዩ። ክልተ ወይ ሰለስተ ካባኻትኩም ብስመይ ኣብ ዝእከቡሉ ኣነ ኣብኡ ኣለኹ። ሕብረት ቅዱሳንሲ ኢየሱስ ክርስቶስ ኣብ መንጎኻ ክርከብ ዝዕድም ሓያል፣ ሓያል እግዚኣብሔር ዘቖሞ ሰናይ ነገር እዩ። እግዚኣብሔር ይመስገን። ብፍላይ ከኣ ኣብዛ እዋን እዚኣ፣ ኣብዛ ሕጂ ዘለናያ እዋን፣ ሕብረት ቅዱሳን ክሳዕ ክንደይ ከም ዝናፈቕ፣ ክሳዕ ክንደይ ክቡር ምዃኑ፣ ክሳዕ ክንደይ ልብና ጠልጠል ይብል ከም ዘሎ፣ ናይ ብሓቂ እንተ ዘይርኢና፣ ልብና ዝሒሉ እንተልዩ፣ ዋላ ሓንቲ ብዘይ ሕብረት ክንነብር ከም ንኽእል ንሓስብ ተሊና፣ ኣብ ጌጋ ኣለና። እግዚኣብሔር ፈላጥ እንድዩ፣ ጎደሎ እቲ ሓደ በቲ ሓደ ከም ዝምላእ እዩ ገይርዎ። ንኹሉ ጸጋታት ኣምላኽ ብሒቱ ዝሓዘ ሰብ የለን። ነፍሲ ወከፍና ብኻልእ ዝምላእ ጎደሎ ኣለና። ኣሕዋት ኢና። ካብታ ጎይታ ዝፈለጥናላ፣ ምስቶም ደቂ ጎይታ ዝኾኑ ንዘለዓለም መካይድቲ ኢና፣ መናብርቲ ኢና። ካብ ብስጋ ኣዝማድና ብጎይታ ኣሕዋትና እዮም ዝበልጹና። እግዚኣብሔር ዝተመስገነ ይኹን። ጎይታና ኢየሱስ ክርስቶስ ነዚ ክምህር ከሎ ኣብ ማቴዎስ 12 ከባቢ መስለኒ ከምዚ ኢሉ፣ እወ፣ 12:48 ክሳብ 50፣ ኣዴኻን ኣሕዋትካንሲ መጺኦም ምስ በልዎ፣ ኣዴኻን ኣሕዋትካን መጺኦም ይደልዩኻ ኣለዉ ምስ በልዎ፣ እቶም ብስጋ ቤተሰቡ ማለት እዩ። ደሓር ነቲ ከምኡ ዝበሎ፣ ኣደይ መን እያ ኢሉ። ኣሕዋተይከ መን እዮም? ኣሕዋተይከ ኣየኖት እዮም? ኣደይ መን እያ? ኣሕዋተይስ እንመን እዮም? ኢሉ። ናብቶም ደቀ መዛሙርቱ ብምምልካት ከኣ፣ ኣደይን ኣሕዋተይንሲ እነዉ ኢሉ። እቶም ምስኡ ብዙርይኡ ዘለዉ፣ እቶም ብሕብረት ቃሉ ዝሰምዑ ዘለዉ፣ እቶም ፍቓድ ኣምላኽ ክገብሩ ምስኡ ዘለዉ፣ ዝስዕብዎ ዘለዉ፣ እዚኦም እየ ኣደይን ኣሕዋተይን ኢሉ። እቲ ዝጠበቐ ርክብ ዝነበሮ ምስቶም ደቀ መዛሙርቲ እዩ። ብዙሕ ድኻም ነይርዎም፣ ምስ ድኻሞም ግን ንሶም እዮም ዝበልጽዎ። እግዚኣብሔር ይመስገን። ስለዚ ሕብረት ቅዱሳን ወሳኒ እዩ። ሓደ እንታይ እዩ? ኣብ ንሓድሕድና ነስተብህል። ስለምንታይ? ንሰናይ ግብርን ንፍቕርን ክንነቓቓሕ። ክንለዓዓል፣ እንደገና ኸ ንሓድሕድና ንምምዕዓድ። ስለምንታይ? እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም። ቅድሚ 2000 ዓመት የሕዋተይ፣ ቅድሚ 2000 ዓመት እታ መዓልቲ እቲኣ በቃ ትቐርብ ከም ዘላስ ኣጸቢቕኩም ትርእዩ ኣለኹም ኢልዎ ነቲ ጸሓፊ። ሎሚ ኸ ደኣ ክንደየናይ ከነጽንዖ ዘይግብኣና። ከም ቃኤል እግዚኣብሔር ኣበይ ኣሎ ሓውካ ምስ በሎ፣ ኣቤል ኣበይ ኣሎ ምስ በሎ፣ ሓላው ሓወይ ድየ ኢሉ። ኣፍና ኣውጺእና እኳ ከምኡ እንተዘይበልና፣ ብግብሪ ግን ከምኡ ክንብል ንኽእል ኢና። ትም ብምባልና፣ ብዛዕባ ሓውና፣ ብዛዕባ ሓብትና ግዲ ብዘይምግባርና ግና ከምኡ ከስምዕ ይኽእል እዩ። ስለዚ እንታይ እዩ ዝብለና ዘሎ እቲ ቃል? ንሓድሕድና ንመዓዓድ፣ ንሓድሕድና። ስለዚ ሎሚ ንስኺ ንሓብትኺ ናይ ምምዓድ፣ ንስኻ ንሓውኻ ናይ ምምዓድ፣ ንስኺ ንሓውኽን ንሓብትኽን ናይ ምምዓድ ሓላፍነት ኣለኪ። ክጋገ ከሎ፣ ክጎድል ከሎ፣ ዘይከውን ክገብር ከሎ ናይ ምምዓድ እምበር፣ ከምቲ ንገሊኦም ዝመስሎም ወይ ልማድ ዝገብርዎ ኣኼባና ኣይንሕደግ እዩ ዝብል። እቲ ልማድ ፍቓድ ኣምላኽ ኣይኮነን። ናይ ውልቆም ልምምድ እዩ፣ ንዕኦም ዝቐትል ልምምድ እዩ። ገለ ገለ ሰብ እኮ ሕብረት ገዲፉ፣ ቴሌቪዥን ኣለኒ እኮ፣ ቻነል እኮ እከታተል እየ፣ ንእከለ እከታተል እየ፣ ንእከለ እከለ ተኸታተል፣ እሱ ኤሌክትሮኒክ እዩ። ክትሰምዕ ትኽእል ኢኻ። እቲ ሓቀኛ ሕብረት፣ እቲ የሱስ ዝርከበሉ ሕብረት፣ እቲ መንፈስ ቅዱስ ዝዓየሉን ንኣኻ ዝረብሓሉን ሓቀኛ ሕብረት ግን እቲ ብኣካል ዝግበር ሕብረት እዩ። እቲ ብኣካል ዝግበር ሕብረት እዩ። እቲ ብምቅርራብ ዝግበር ሕብረት እዩ። ጎይታ የሱስ ይባርኩም። ብዙሓት ኣብዛ እዋን እዚኣ ሊስት እናሓዝኩም፣ እናመዝገብኩም፣ ደሃይ ኣሕዋትኩም ትፈልጡ ከም ዘለኹም፣ ንዓይ ከይተረፈ፣ ንኻልኦት ኣገልገልቲ እውን ከይተረፈ ትድውሉ ከም ዘለኹም ፈሊጠ ኣለኹ። እግዚኣብሔር ኣዕዚዙ ይባርኽኩም። እዚ ጽቡቕ ነገር እዩ፣ ናይ ብሓቂ ናይ ጥዕና ምልክት እዩ። ናይ ሓቀኛ ኣማኒ፣ ናይ ሓቀኛ ኣገልጋሊ ምልክት እዩ። ከይተጸበየ ንኻልኦት ዝድውል፣ ከይተጸበየ ደሃይ ኣሕዋቱ ዝፈልጥ። እዚ ፍቓድ ኣምላኽ እዩ። እዚ ኸኣ እናወሰኸ ይኺድ። እግዚኣብሔር ይመስገን። ጽባሕ ክንእከብ ከለና ክውዳእ እንድዩ፣ ክሓልፍ እንድዩ እዚ ነገር። ጽባሕ ክንእከብ ከለና ብዝበለጸ ክንሕጎስ ኢና። ብዝበለጸ ፍቕርና ክዓቢ፣ ብዝበለጸ ትብዓት ክስምዓና እዩ። እግዚኣብሔር ይመስገን። ስለዚ ከተባብዓኩም እፈቱ፣ ቀጽልዎ እየ ዝብል። ኣብ መወዳእታ ክንርእያ ዝደሊ ምፍላይ እያ፣ ወይ እውን ቅድስና። ቃል ከንብብ፣ ግዜ ከይከደና ምእንቲ፣ እታ ናይ ቲቶስ ምዕራፍ 2፣ ከምዚ ይብል፣ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስ ምግላጽ ክብሪ እናተጸቤና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ ይብል። እግዚኣብሔር ይመስገን። ክከሓድ ዝግብኦ ዓለማዊ ትምኒት፣ ክከሓድ ዝግብኦ ንእግዚኣብሔር ዘየኽብር ነገር፣ ክከሓድ ዝግብኦ ዝጠብቀናን ዝጸቕጠናን ነገር፣ ንኹሉ ክሒድና፣ ነቲ እተባርከ ተስፋና ብጥንቃቐ፣ በምልኾ፣ ብርዝነት ክንጽበዮ ከም ዝግብኣና፣ ነቶም ዝጽበይዎ፣ ነቶም ነቒሖም፣ ነቶም ተጠንቂቖም ዝጽበይዎ ኸኣ ክወስዶም ክመጽእ፣ ክብሪ ንስሙ ይኹን። ኣብ ቀዳማይ ተሰሎንቄ 5፣ 23 እውን ከምዚ ይብል፣ ኣምላኽ ሰላም ባዕሉ ኸኣ ንኹለንተናኹም ይቐድሶ፣ በቲ ምጽኣት የሱስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። የሱስ ይመጽእ ኣሎ። እቲ ክቕደስ ብዘይ መንቅብ ከኣ ክርከብ ዝግብኦ ኩለንተናና እዩ። ነፍስና፣ መንፈስና፣ ስጋና ዝቕድሶ ኸኣ ኣምላኽ ሰላም እዩ። ዝቕድሰና ኸኣ ክንቅደስ ክንቀርብ ከለና ኢና። ደም የሱስ ክርስቶስ ካብ ኩሉ ሓጢኣት ከንጽሃና ይከኣል እዩ። ስለዚ እታ ቃል በቲ ምጽኣት የሱስ ክርስቶስ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይመንቅብ ክርከብ ይተሓሎ። ኣሜን። እዚ ነገር እዚ ኣብ ልቢ ነፍሲ ወከፍ፣ ኣብ ህይወት ነፍሲ ወከፍ ዝጸንዐን ዝተፈጸመን ይኹን። ኩሉ ነቒሑ፣ ኩሉ ህያው ኮይኑ፣ ኩሉ ንጎይታ ተቐዲሱ ክጸባበ እግዚኣብሔር ዝተመስገነ ይኹን። ሓንቲ ጥቕሲ ንመወዳእታ ክንርኢ ኢና። ኣብ ቀዳማይ ዮሃንስ ምዕራፍ 3፣ 2ን 3ን ከምዚ ይብል፣ ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ፣ ንዕኡ ከም እንመስል ንፈልጥ ኣሎና። እዛ ተስፋ እዚኣ ኣብኡ ዘላቶ ዘበለ ኹሉ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ። እግዚኣብሔር ይመስገን። የሱስ ክምለስ እዩ። የሱስ ክግለጽ እዩ። ተበጃዊናን መድሓኒናን ክመጽእ እዩ። ይመጽእ ኣሎ። ከምታ ዘለዋ ክንርእዮ ኢና። ከምቲ ንሱ ንጹህ ዝኾነ ኸኣ ነፍሲ ወከፍ ኣማኒ ርእሱ የንጽህ ኣሎ ይብለና። ካብ ምንጻህ ናብ ምንጻህ፣ ካብ ቅድስና ናብ ቅድስና። ቅድስና ናይ ዕድሜኻ ሙሉእ መስርሕ እዩ። እግዚኣብሔር ከም ውሉድ እኳ እንተተቐበለና፣ እግዚኣብሔር ወዱ ኢየሱስ ክርስቶስ ብዝፈጸሞ ግብሪ እኳ ንሕና ጃስቲፋይድ ተኾንና፣ ካብ ኩነኔ እንተደሓንና፣ ቅድስና ግና ናይ ዕድሜኻ ሙሉእ መስርሕ እዩ። ርእሱ የንጽህ ኣሎ። መን? እዛ ተስፋ እዚኣ ዘላቶ። ኣየነይቲ? የሱስ ቀልጢፉ ይመጽእ ከም ዘሎ እዛ ተስፋ እዚኣ ኣብ ልቡ ዘላቶ። ንድሕሪት ዘይኮነስ ካብ ምንጻህ ናብ ምንጻህ፣ ካብ ቅድስና ናብ ቅድስና። እግዚኣብሔር ዝተመስገነ ይኹን። ስለዚ ሎሚ ኣሕዋተይ፣ ደጊመ ክብለኩም ዝደሊ፣ እቲ እንሆ ቀልጢፈ መጽእ ኣለኹ ዝበለ ጎይታ ይመጽእ ኣሎ። ተዳሊኻ ምጽባይ ግን ናተይን ናታትኩምን ተራ እዩ፣ ናተይን ናታትኩምን ሓላፍነት እዩ። መንፈስ ኣምላኽ እዚ ንምግባር፣ ቃል ኣምላኽ እዚ ንምግባር፣ ደም ጎይታና ኢየሱስ እዚ ንምግባር ንዓና ኣቬይለብል እዩ፣ ህልዊ እዩ። እግዚኣብሔር ዝተመስገነ ይኹን። ስለዚ ሎሚ ክንነቅሕ ይግብኣና ንጸሎት፣ ገጽ እግዚኣብሔር ክንደሊ፣ ነፍስና ነቲ ብሩኽ መድሓኒ፣ ነቲ ህያው ኣምላኽ፣ ነቲ እሙን ፈጣሪ ከነማዕቁብ ይግብኣና። ክትመጽእ ከለኻ ካብቶም እናዘመሩ ዕልል እናበሉ ዝቕበሉኻ ክኸውን፣ ነፍሰይ ንኣኻ የማዕቁብ ኣለኹ ክንብል ይግብኣና። ብፍቕሪ ክንመላለስ ኣለና። ሰብ ምስ ሰብ ክነብር ከሎ ምጉድዳእ ባህርያዊ እዩ። ምሕረት ግና ናይ ኣቦና ባህሪ ስለ ዝኾነ ይቕረ ክንብል ይግብኣና። ይቕሬታ ሓተቱና ኣይሓተቱና ንኣና ምእንቲ ክጥዕመና፣ ንኣና ምእንቲ ክጽብቐልና ምሕረት ክንገብር ፍቓድ ኣምላኽ እዩ። ኣብ መዓልታዊ ህይወትና ኸኣ ፍቓዱ እንታይ ምዃኑ ተረዲእና ብምእዛዝ ከኣ ክንመላለስ፣ ሕብረት ቅዱሳን ከኣ ከነኽብር፣ ኣብ ሕብረት ቅዱሳን ዘለና ሓላፍነት ዘለና እግዚኣብሔር ዝደልየና በቲ ንሱ ዝሃበና ጸጋ ከኣ ክንዋሳእ፣ ንኣሕዋትናን ኣሓትና ከኣ ከነፋጥን፣ ክንምዕድ፣ ክንመክር፣ ኣድላዪ እንተኾነ እውን ክንግስጽ። እዚ ፍቓድ ኣምላኽ እዩ። ሓላፍነት ኣለና ኣብ ሕብረት። ኣብ ሕብረት ንኻልኦት ንጠቅም፣ ብኻልኦት ከኣ ንጥቀም። ጎደሎ ካልኦት ንመልእ፣ ጎደሎና ከኣ ብኻልኦት ይምላእ። ስለዚ ሕብረት ቀንዲ እዩ። ሕብረት ኣገዳሲ እዩ። ሕብረት ዝናፍቕ ልቢ ክህልወና ኣለዎ። ኣብ መወዳእታ ከኣ ተፈሊናሉ ንጸበ። ተፈሊና፣ ተቐዲስና፣ ኩለንተናና ንዕኡ ተቐዲሱ ንጸበ። ኣንደበትና ቀድስ፣ ሓሳብና ቀድስ፣ ተግባርና ቀድስ። ክብሪ ነቲ ብሩኽ ጎይታ ይኹን። እቲ ባና ሰናይ ግብሪ ዝጀመረ ንሱ ክሳዕ መፈጸምታ ክምልኦ እዩ። ንሕና ግን ንመቻኣዮ። ንጸሊ። ሃሌሉያ። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ኣብዚ ዘመን እዚ፣ ብፍላይ ከኣ ኣብዚ ዘለናዮ እዋን፣ እዚ ቃል እዚ ከተስምዓና ፍቓድካ ስለ ዝኾነ፣ ንልብና ከተዳሉ፣ ንህይወትና ከተዳሉ፣ ቅንዕ ኢልና ነቲ ብሩኽ ተስፋና ክንጽበ ብቓልካ ጌርካ ስለ ዝመኸርካና፣ ደቂ ተስፋ ስለ ዝኾንና፣ መድሓኒ ስለ ዘለኻና፣ ንጉስ ነገስታት ዝኾንካ ጎይታ፣ ምእንታና ዝሞትካ፣ ምእንታና ብብዙሕ መከራ ዝሓለፍካ፣ ሕጂ ግና ብዓብዪ ክብሪ ተመሊስካ ስለ ትወስደና፣ የሱስ ክርስቶስ ጎይታና ክብሪ ንህበካ ኣለና። ሓንቲ ነፍሲ እኳ ንድሕሪት ከይትተርፍ፣ ሓንቲ ነፍሲ እኳ ልባ ከይዝሕል፣ ሓንቲ ነፍሲ እኳ እግዚኣብሔር ኣብ ድንዛዘ ከይትኣቱ፣ ሓንቲ ነፍሲ እኳ ነዚ ነገር እዚ ሸለል ከይትብል፣ እግዚኣብሔር ንቅዱሳንካ ብመንፈስካ ከተነቓቕሕ፣ ጎይታ ብኢየሱስ ስም ንኹሎም ሰማዕቲ ንኣኻ ሓሊፈ እህብ ኣለኹ። በዛ መዓልቲ እዚኣ ዝሰምዑ እግዚኣብሔር ኣምላኽ ኣብ ዘዘለውዎ፣ እቲ ዘንቅሕ፣ እቲ ንመንፈስ ሰብ ህያው ዝገብር መንፈስካ እግዚኣብሔር ንስኻ ክትልእኽ፣ ቃልካ ክትልእኽ፣ እዚ ናይ መጠንቀቕታ ደወል፣ ናይ መወዳእታ ደወል ምዃኑ ነፍሲ ወከፍ ክርዳእ እሞ ካብ ዘለዎ ንዓኻ ዘየኽብር ኩነታት ክወጽእ፣ ናብ ፍቓድካ ክጠብቕ፣ እግዚኣብሔር ንስኻ ትሕጎሰሉ መርሚሩ ክገብር ምእንቲ ንስኻ ከተንቅሖ ንኣኻ ኣሕሊፈ እህቦ ኣለኹ። ስለ ዝነበረና ግዜ፣ ስለ ሓወይ ዳኒ የመስግነካ ኣለኹ። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን፣ ብኢየሱስ ስም። ኣሜን። ኢየሱስ ይባረክ።